ሰላም ኣብ ውሽጥና ወፃእን ትርከቡ ዝኸበርኩም ተዓዘብቲ መደብ ሽንግርዋ ኣካዳሚ፣ ከመይ ቀኒኹም? ካብ ዝሓለፈ ሰሙን ክሳብ እዛ ደቂቕ እዚኣ ሰናይ ቀኒኹም ክትኮኑ ሰብ ሙሉእ ተስፋ ኢና። ንምዃን ኩላትና ኣብ ዞባናን ከባቢናን ኣብ ምድማቕ በዓል ናጽነትና ኢና ቀኒና። ሃዋህው በዓል ናጽነትና ከመይ ኣሎ? ደጊመ እንቋዕ ንበዓል ናጽነት ብሰላም ኣብጽሓና። በሉ መደብ ሽንግርዋ ኣካዳሚ እውን ከምቲ ልሙድ ውድድራ ክተካይድ ኣብ ሰዓታ ተረኺባ መጺኣ ኣላ። ናይ ሎሚ ውድድርና ምስ ተወዳደርቲ ዞባ ማእከል እዩ ክኸውን። ንምሉእ ምክትታል ናብ ተወዳደርትና ክሰጋግረኩም እየ። ሰናይ ምክትታል። ሰላማት። ሰላማት። እንቋዕ ብደሓን መጻእካ። እንቋዕ ብደሓን ጸናሕኩም። ሽም መን ክብል? ሜሮን ክፍለ። ሜሮን ክፍላይ ከመይ እዩ? እንተሓኬና እስኪ ብዛዕባ ናይ ደርፊ ከመይ ተላሚድካ፣ ቅድሚ ሕጂ ከመይ ትሰርሓሉ ነይርካ? ንእሽተይ ሓኪ ሕጽር ኣቢልካ። ሕጂ ቅድሚ ሕጂ ገለ ሰርሓሉ ነይረ እንዴ፣ ግን ብዝያዳ ጀማሪ እየ ዘለኹ ማለት እዩ። ስለዚ ክትሓልፍ ኢኻ? ኦ፣ ክሓልፍ እየ። ብርግጽ? ብርግጽ። ሓረ። ጀምር። ብምፍልላይና ሓዘን ተሰምዓ፣ ጸሎሎ መሲላ ኣዝያ ነቢዓ፣ መልክዕኪ ለዊጥኪ ብዙሕ የሕዚንክኒ፣ እዋይ ህይወት ናተይ ከብደይ በሊዕክኒ። መሰረት ሰሪቱ ዘይደልደለ ፍቕሪ፣ ብተንኮል ሰባት ድዩ ወይስ ብፈጣሪ? ኣሎ ዶ ከም ናተይ ናብራ ዘናደዶ፣ ከም ማሓይር ኮይኑ ፍቕሪ ዝቐየዶ? ቁም ነገር ወዲ ሰብ ምስ ተፈለየ ፍለጥ፣ ፈቲኺ ጸሊእኪ ሓቂ ነይዕበጥ። ሕጂ ዘክርዮ ምስ ተፈላለና፣ ብዙሕ ነዲቐዮ ፈሪሱ ፍቕርና። ብወረ ሰሚዐ ፍጹም ኣይጠዓማን፣ እቲ ሓድሽ ኣዳራሽ ኣይተሰማምዓን። ኣብ ድምፅኻ ብዙሕ ሕማቕ ነገር ኣይረኣኹን። ኣብቲ ህርመት እውን ከምኡ። ስለዚ ኣብ ቀጻሊ ደሓን ዝኾነ ለውጢ ከተምጽእ ትኽእል ኢኻ ኢለ እየ ዝኣምን። ኢምፕሮቫይዝ ክትገብር ከለኻ ወይ ከተጸብቕ ከለኻ ከተጸብቖ ዝግባኣካ ነጥብታትን ቦታታትን ኣሎ። ንኹሉ ኣይተቀያይሮን ኢኻ። ሕጂ እዚ ኣብዚ መደብ ሽንግርዋ ኣቢልና ከነመሓላልፎ እንደሊ ትምህርቲ እዩ። ብዝኾነ እዚ ኣብ ቦትኡ ከሎ እቲ ድምፅኻ ዝምልከት ኣነ እውን ብዙሕ ብልጫታት ኣለዎ። ድምፅኻ ብግቡእ ተጠቒምካ ክትቅጽል ትኽእል ኢኻ ዝብል ኣረኣእያ ኣለኒ። ስለዚ ሰኒ እዩ ናተይ ውሳነ። ናተይ መለሲ ክርእየካ ካልእ መዓልቲ ይደልየ ክትምዕብል ምዃንካ ርግጸኛ እየ። ንሕጂ እኹል ኣይኮነን ንዓይ። ስለዚ ይፋል እየ ናተይ። እቲ ድምፅኻ ደሓን ምምሕያሽ ከርኢ ክእል እዩ ኣብ ቀጻሊ ልምምድ ኢለ ስለ ዝኣምን፣ ካብዚ ንላዕሊ ምስ ብዙሕ ዕቃበታተይ ማለት እዩ ሰኒ ይህበካ ኣለኹ። እንቋዕ ደሓን ጽንሑ። ሽምካ? ሙሳ መሓመድ ሙሳ። ናይ ብሄረ ሳሆ ክትቅርብ ሓቀይ? እዋ። ናይ መን ደራፋይ? ናይ ማሕሙድ ዑስማን። ማሕሙድ ዑስማን፣ ማሕሙድ ኣሕመድ? ስኪፍ። ማሕሙድ መን ድዩ? ማሕሙድ ዑስማን ድዩ? ማሕሙድ ኣሕመድ? ማሕሙድ ኣሕመድ። ከመይ ነይሩ ምድላዋት? ጽቡቕ። ብሓቂ? ብዘይ ቀልዓለም። ቀልዓለም ዘይብሉ። ሕራይ ንስማዕ። ጽቡቕ። Siikif marxinanta lubaxdhal ole arde. Amitinanna tamato haynokin iba arde. ዱሚነሐ ታርኽሊኖ ካፋ ጋንታ ሃጋባዕነ። ስኢኪፍ መርሕናንታ ሉባኽዳልሁሌ ኣርዴ ኣሚትናና ተማቶ ሃይኖኪኒ ኢባሮዴ ዱሚነሐ ታርኽሊኖ ካፋ ጋባ ሃጋባዕነ ኒእገራሌ ምዕቲ ከባትነ ማሪና ኣንፋኣራቲ ነሊማሌኪ ዓራ። ኣብ ግዜ ትደርፍ ኣለኻ፣ ከም ድላይካ ክትደርፍ ዘለኻ ኣብ ግዜ ኣለዎ። ክትደርፍ ከለኻስ ግዜ ኣለዎ፣ ምሽ ከበሮ? ከበሮ። ኣብ ከበሮ ኢኻ ትደርፍ፣ ምሽ ከበሮ ሒዝካ ክትደርፍ ከለኻ፣ ካብ ከበሮ እንተወፂእኻ፣ ሳዕሳዕቲ ወፁ፣ ንስኻ ትወፅእ። ሓቀይ፣ ሕጂ ኣብ ከበሮ ልክዕ የለን፣ ኣብቲ ህርመት፣ ኣብቲ ግዜ ልክዕ የለን። ዋላ ድምፂ ስምዒት ኣሎ። ድምፂ ልክዕ ኣይረኸብኩዎን ኣነ። ኣነ ኣይዓገብኩን ብወገነይ። እንታይ ክብል ደልየ መስለካ፣ ከም ክትቅጽል ደልየካ እየ ኣብቲ ደርፊ። ሕራይ። ግን ከኣ ምትእምማን ስኢነ ኣለኹ። ሲኪፍ፣ ጽቡቕ ገይረ ዝፈትዋ ደርፊ እያ። ኣዝየ እየ ዝፈትዋ። ሕጂ ኣብኣ ክትደርፍ ከለኻ ንኣሽቱ ነገራት ቁሩብ ተንኪፍካኒ። ስለዚ ኣብ ዝቕጽል እዋን ምናልባት ካልእ ዝሓሸ ምድላዋት ክትገብር እንድሕር ትኽእል ኮይንካ፣ ኣነ ጸገም ኣይተራእየንን ብኣይ ወገን። ኣብ ልክዕ መድረኽ እንድሕር ደሪፍካ ጽቡቕ ክትጥቀም ትኽእል ኢኻ። ድምጽኻ ክሰርሕ ይኽእል እዩ። ምስቲ ትገብሮ ዘለኻ ምንቅስቓሳትን ካልእን ካልእን ተደማሚሩ። ኣብዚ ናይ ውድድር ደርፊ ኣብ ድምጺ ብሉጽነት፣ ኣብ ኣቀራርባ ዘለዎ ክኸውን ዝግብኦ ግን ንዓይ ሙሉእ ብቕዓት ኣይረኸብኩሉን። ስለዚ ናተይ ውሳኔ ኢፋልያ ኣይዓገብኩን በዚ ሒዝካዮ ዘቕረብካ። ኣነ ነጊረ ኣብ ቀጻሊ ክረኽቦ ስለ ዝደሊ ሰኒ እየ ሂበዮ ዘለኹ። ሙሳ መሓመድ ሙሳ ኩላትና ክንረኽበካ እንዲና ኣብ ቀጻሊ፣ እሱ ዘጠራጥር ኣይኮንን። ሕጂ ናይዛ ናይ ሕጂ ውሳነ እኹል ኣይኮነን ንዓይ እንኮላይ፣ ስለዚ ኢፋልያ ናተይ። ስምካ? ሙሉእ ስመይ ኣቤል ክፍሎም ይበሃል። ኣቤል ክፍሎም። ክንደይ ዕድሜኻ ኣቤል? 18። ኣራይ ጽቡቕ። ኣብ ጽቡቕ ዕድመ ኢኻ ዘለኻ። ደርፊ ኸ ክንደይ ጌርካ ካብ ትጅምር? ደርፊ ካብ ዝጅምር ከባቢ 6 7 ዓመት ገይረ ኣለኹ። 6 7 ዓመት? ብንእሽተኻ ጀሚርካ? ብንእሽተይ፣ እዎ። ስለዚ ሓያል ጉዕዞ ኸይድካ ኣለኻ ማለት እዩ። እብል። ጽቡቕ። እንታይ እያ ሕጂ ከተዕውተኒ ኢልካ ሒዝካያ መጺኻ ዘለኻ ደርፊ? እተን ሒዘየን ዘለኹ ክልተ ደርፊ እኒአን። እወ። ምናልባት እንድሕር ደይነጺሩልኩም ማለት እዩ። ሒዘያ ዘለኹ ሕጂ ግን ናይ የማነ ገብረሚካኤል፣ የማነ ባርያ ማለት እዩ። እወ። ኣየነይተን? ብዙሓት እንድየን ደርፍታቱ? ናጽነት ዓወት እያ ትብል ደርፊ። ኣረ፣ ጽቡቕ። ጻይ ምዃን ዓለም ሎሚ ፈሊጠዮ፣ ከም ትርጉም ናይ ምንባር ኣስተማቒረዮ። ጻይ ምዃን ዓለም ሎሚ ፈሊጠዮ፣ ጸገምን ጸበባን ኣደራዕ ኢለዮ። ናጽነት ዓወት እያ ሒዝካ ዘይትፍኖ፣ ዝኸበረት ህያብ ሰላም ዘይትምኖ። ናጽነት ፈለግ እያ ናይ ሰላም መሰረት። ኣራይ ኣልግብ ኣቢልካ እታ ካልኣይቲ ኸዓ፣ ናይ መን እያ እታ ካልኣይቲ? ናይ ኣሌክሳንደር ካሕሳይ። ኣራይ፣ ምሳኻ ክንሰምዓ። ምፍልላይ ወይ ናፍቖት ኮይኑኒ ኣሎ ዓንዴል ዕሬ፣ እዳሃይ ዝነግር የለን ሓደ እኳ ናትኪ ወረ፣ ኣሞራዶ ሽላ ኮይነ ክመጸኪ በሪረ። ምፍልላይ ወይ ናፍቖት ኮይኑኒ ኣሎ ዓንዴል ዕሬ፣ እዳሃይ ዝነግር የለን ሓደ እኳ ናትኪ ወረ፣ ዝያዳይ ዘኪረየ ፉረ ናይ ዓሚ፣ ይምለስ ዶ ኾን ሎሚ? ሕራይ ኣቤል፣ ሕማቕ ዘይኮነሲ ደሓን ስራሕ ኢኻ ኣቕሪብካ፣ ሕማቕ ኣየቕረብካን። ገለ ገለ ከምዚ ናይ ፍርሒ ክኸውን ይኽእል፣ ካብ ቅኒት ምውፃእ፣ ገለ ፈጥፈጥ ገለ ኣሎ። ብሓፈሽኡ ንእሽተይ ኢኻ፣ ክትደርፍ ትኽእል ኢኻ። ጉዕዞ ጽበየካ እዩ። እቲ ዘቕረብካዮ ስራሕ ሕማቕ ኣይኮነን ብወገነይ። ኣቤል፣ እታ ቀዳመይቲ ኣይዛረበላን እየ፣ በርኬ ብዙሕ ጸገማት ነይርዋ። ደርፍን ምንቅስቓስ በበይኑ ነይሩ፣ ባዕልኻ ቀይርካያ እታ ዜማ፣ መንጎ ካልኣይቲ ኣድሒናትካ እዩ ዝብል ብናተይ። እታ ካልኣይቲ ክዛረብ እቲ ድምፅኻ ጽሙቕ ኮይኑ ረኺበዮ። ብራቮ። ኣብቲ ድምፂ ጸገም የለን። ንኣሽቱ ነገራት ኣሎ፣ ክመሓየሽ ይኽእል እዩ። ኣደራርፋ ኣብ ኣነ ተቐቢለካ ኣለኹ። ኣብ ውሳነ ክንኣቱ ኢና። ደሚርካ ኣጉዲልካ ኣብ ሰኒ ገጹ እዩ ናተይ። ስለዚ ባርናባስ ደሚሩ ኣጉዲሉ፣ ኣነ ከዓ ደማሚረ ሰኒ። እወ፣ ሰለስተ ሰኒ ክበዝሖ እዩ። ግን ዝያዳ ተዳሊኻ ንክትመጽእ ኣብቲ ቀጻሊ፣ ናተይ እውን ሰኒ እያ ዘላ። መን ክብል ሽም? መኮነን ኣበበ እበሃል። መኮነን፣ ከመይ ኢኻ ትደርፍ ዲኻ ቅድሚ ሕጂ? እወ። ኣበይ ቦታ? እዚ ምስ ጉጅለ ባህሊ መካናይዝ ማለት እዩ። ስለዚ ከመይ ኣሎ ምድላዋት? ምድላዋት ዕጥቂ ጽቡቕ ኣሎ፣ ናይ ገድሊ ብራቮ። ደርፊ ሕጂ ከመይ ኣሎ ምድላዋት ናይ ደርፊ? እወ፣ ኣነ ምድላዋት ደኣ፣ ምኽንያቱ በቲ ዓቕሚ ዘፍቅዶ ተዳልየ እየ ዝብል። እቲ ፍርዲ ግን ኣብ ልቢ ደያኑ ዘሎ ጥንስሲ ምስ መለስዎ እዩ ዝሕረስ፣ ሽዑ እዩ ዝምለስ እምበር ሕጂ። ስለዚ ሰኒ ዘብል ምቅርራባት ጌርካ ክትመስል። እዋ። ኣስማዓና። ኣራይ፣ ናይ ኣሮን ኣብርሃ እያ ጋሻይ ትብል። ፈረ ሰላምታ ኣብዝሓለይ በዓል መርከብ። ሰላም፣ ሰላምታ እዩ ካብ ጫፍ ናብ ጫፍ መሬት። ሰራዊቶም ድንበር ፍጹም ጌታ ኣይከማኸን። ዋልታ ደንደን ኔርካ ብከላሽን ቡምባ ኩሎም። ደግለሌኻ ዘይተጉንጽ እምባ፣ ጀብቲ ሓደ ዕባይ ዓባይ ሩባ። ነፋሪ ጸላኢ ከየውርዳ ጌና። ዋልታ ሃገራ ኣናጉፎም ኤርትራዊ ጅግና። ገያሻይ ብሰማይ ትበርር ብነፋሪት። ሰላም፣ ሰላምታ እዩ ካብ ጫፍ ናብ ጫፍ መሬት። ሰራዊቶም ንበር ፍጹም ጌታ ኣይከማኸን። ዋልታ ደንደን ኔርካ ብከላሽን ቡምባ ኩሎም። ደግለሌኻ ዘይተጉነጽ እምባ፣ ጀብቲ ሓደ ዕባይ ዓባይ ሩባ። ነፋሪ ጸላኢ ከየውርዳ ጌና። ዝበርታ ሃገራ ኣናጉፎም ኤርትራዊ ጅግና። መኮነን፣ ክትደርፍ ትኽእል ኢኻ፣ ምዝንጋዕ ጸገም የብሉን። ካብቲ ጎረሮ እታ ክራር ትጻወታ ኢድካ ናይ ክራር መሲጥኒ ንዓይ። ጽቡቕ፣ ማለትሲ ኢንስትሩመንታሊስት ክትከውን ጥራጥሪ የለን ኣብ ክራር ማለት እዩ። ኣብ ድምፂ ጽባቐ ውሒድኒ። ሕጂ እንታይ እዩ ኩሉ ግዜ ጸገም ዝሰጋገኸ የለን፣ ግን እንታይ እዩ ጽባቐ። ሕጂ ኣብ ጽባቐ ኣይረኸብኩን ኣነ። ከምዚ ኣብ ስቴጅ መጺኻ ንህዝቢ ምርኢት ከተቕርብ ከለኻ ግን እኹል ኣይኮነን። እቲ ደርፊ ናብ ሰማዒ ክበጽሕ እንተኾይኑ እቲ መቐረት፣ ኣብ ገሊኡ ሻላ ትሪኦ ኣለኻ፣ ድርብይ ድርብይ ተብሎ። ሕጂ ንዓይ መቐረት ጎዲልኒ ሓቂ ሓይሽ። ቅላጸታትን ሰሓብነትን ኣቀናቢርካ ኣይቀረብካን። ከምታ ዘላታ ኣደራርፋ ከምዚ ኣብ ንቡር ግዜ ትደርፎ ዓይነት ኣደራርፋ ወይ ኣብ ገለ ናይ ጀምዓ ወይ ኣብ ገለ ከምኡታት ኮይኑ እምበር ንውድድር ዘቕርብ ጽባቐ ሒዝካ ኣይቀረብካን እዩ ዘሎ እቲ ዘረባ። ኣብ ውሳነ ክንኣቱ። በዚ ምኽንያት እታ ናተይ ኢፋል እያ፣ ናይ መሓመድ ሳልሕ እንታይ እያ? ከምኡ ኢፋል እያ ናይ፣ ስለዚ ኣብ ዝቕጽል ኣራኽበና እታ ውሳነ ኢፋል እያ። የቐንየልና። ሽምካ? ሽመይ ያፌት ጆቫኒ ይበሃል። ያፌት? ጆቫኒ። ያፌት ጆቫኒ። ሕራይ ያፌት፣ እንታይ ሒዝካ ቀሪብካ ኣለኻ? ናይ ኦሬን ሳልሕ ላንጋ ላንጋ። ላንጋ ላንጋ። ሕራይ ጀምር፣ ሰማዕካ። ዘይሻቕል ከይመስለኪ ሃለዋትኪ ሓቴ ጽብቕተይ፣ ጽቡቕ ኣላ ጥዒምዋ ይብሉን እሞ ይፈርህ ብውሽጠይ። ዘይሻቕል ከይመስለኪ ሃለዋትኪ ሓቴ ጽብቕተይ፣ ጽቡቕ ኣላ ጥዒምዋ ይብሉን እሞ ይፈርህ ብውሽጠይ። ያፌት፣ እሱ እንዲ ክደጋገም፣ እታ ደርፊ መሊሻ እያ ክትድገም። ሕጂ ካብቲ መጀመርያ ኣትሒዝካ እቲ ኣጠቓቕማ ድምፅኻ ግቡእ የለን፣ መስርዑ ይሓዘን፣ ቁፅፅር የብልካን፣ ሰሓብነት የብሉን። ስለዚ ሲ ብዙሕ ብዙሕ ስራሕ ዘድልዮ ጉዳይ እዩ። ልክዕ እብሉ ኣለዉ እዞም መሳርሕተይ። ስለዚ እታ ውሳኔ ስራሕ ንሎሚ ኣይሰለጠን፣ ኢፋል ማለት እዩ። የቐንየልና። ፌቨን፣ ክንደይ ዕድሜኺ ፌቨን? 19። 19። ደራፊት ዲኺ? ሕጂ ጀማሪት። ጀማሪት ክትኮኒ ትደሊ ኢኺ? እወ። እንታይ ስጉምትታት ወሲድኪ ኣለኺ ናብቲ ክውንነት ክትበጽሒ? እዋ፣ ብዙሕ ጻዕሪ ገይረ ሓኒ። ብዙሕ ጻዕሪ ጌርኪ? ሕራይ፣ ብምንታይ ኢኺ ክትወዳደሪ ሕጂ? ብደርፊ። እወ፣ ብደርፊ። ልክዕ። ኣየነይቲ ደርፊ? ናይ መን? ናይ ተበረ ተስፋሁነይ ስምዓኒ። ስምዓኒ። ሕራይ፣ ምስ ተዳለኺ ክትጅምሪ ትኽእሊ ኢኺ። ጌጋ ይኽልኣለይ ዘይበልኩኻ ንእምቢ፣ ሽግር ኮይኑኒ እምበር ቆልዕትካ ከዕቢ፣ ናትካ ፍቕሪ ግን ኣብ ልበይ ምስ ወደቐ፣ ዝእብድ ስኢነ እነኹ ተጨኒቐ። ዝእብድ ስኢነ እነኹ ተጨኒቐ። ስምዓኒ፣ ስምዓኒ፣ ንመን ኢኻ ደርቢኻኒ? ስምዓኒ፣ ስምዓኒ፣ ንመን ኢኻ ገዲፍካኒ? ሕራይ። ስቕ ኢለ ገዲፈኪ ክሰምዓኪ ስለምንታይ? ቁሩብ ፈሪሕኪ ዶ ጸኒሕኪ? ኣቤት። ቁሩብ ፍርሒ ተሰሚዕኪ ጸኒሑ? ኦ፣ ደሓን እየ። ደሓን፣ ቁሩብ ንእሽተይ። ኣብቲ ጎረሮ ክስማዕ እንድዩ፣ እሱ ደሓን ሸለል ክትብሎ ትኽእል ኢኻ። እታ ደርፊ ትደርፍያ ኣለኺ፣ ግዜ ኣይትሕልውን ኣለኺ። ግዜ ምሕላው ንብሎ ዘለና እንታይ መሲልኪ? ዕረፍቲ ኣሎ፣ ናይ መሳርሒ ሙዚቃ መልሲ ኣብ መንጎ ክኣቱ፣ ንዕኡ ስብር ኣቢልካ ብድላይካ እንድሕር ትኣቱ ኮይንካ፣ ስምዒት ናይታ ደርፊ ኣብ ውሽጥኻ ኣይሰረጸን ማለት እዩ። እሱ ከይጸረጸ ኸኣ እቲ ዝግበር ሰሓብነት፣ ምቅይያራት፣ ስምዒት እዩ፣ ስነ ጥበብ ስምዒት እዩ። ካብ ውሽጥኻ ልብኻ ዝወፅእን ስኢልካ ተውፅኦን በበይኑ እዩ። ኣብኡ እዩ እቲ ፀገም ዘሎ። ክጅምር እንከለኺ ዋው ጀሚረ ነይረ ከምኡ ክብል ግን ኣይወዳእክያን። ዳሶ ጆክ መፂኡ ክለኒ ናብ መንጎ ዋላ ባዕሉ ፈለጥ ኢልክ እንደ ሕጂ እንታይ እዩ እቲ ሓደ ተዓዘብቲ ምስ ተዓዘብቲ ርክብ ኣይነበረክን። ተዓሚድኪ ጥራሕ በይንኺ ንበይንኺ ኣብ ገዛ ክትደርፊ ጸኒሕኺ። ቅድሚኺ ተዓዛባይ ኣሎ። እታ ካልኣይቲ ኣቃውማ ንባዕላ ኣብ ሓንቲ እግሪ ኢኺ ጠጠው ኢልኪ ዘለኺ ሕጂ ንባዕላ ሕጂ ኣዕሪኽያ ጽቡቕ ኣለኪ ተስፋ ኣለኪ ዝያዳ ክትዓብዪ ኣብ ዝመጽእ ድማ ተበሊዕኺ ክርእየኪ ተስፋ ኣለኒ። ግን እዚ ሕጂ እኹል ኾነ ንዓይ ሕጂ ዘቕርብክያ። ኣብ ገዛኹም ከቃባጥሩልኪ ከለዉ እንታይ ኢሎም ይጽውዑኺ? ኣጆኺ። ፌበን፣ ፌበን እዮም ዝጽውዑኒ። ፌበን? እወ። ፌቡ እዮም ዝብሉኺ። ኦኬ ፌበን፣ እቲ ድምፅኺሲ ፈትየዮ። በቃ ከምዚ መደንገፅ ዓይነት እዩ። ስምዓኒ ስምዓኒ ንመን ኢኻ ድርቢኻኒ ከምኡ ክትብሊ ከለኺሲ ብጣዕሚ ጥዑም። ስለዚ ጉድለታት ግን ኣለኪ ፌበን፣ ኣቐዲሞም ገሊፆሞ እዮም። ስለዚ ብወገነይ ኣይፀላእኽዎን። ኣብ ቀፃሊ ደሓን ክትመፅእ ትኽእል ኢኺ። ፌበን ብቑዕ ኣይኮነን ነዚ መድረኽ እዚ። ይፋል እያ ናተይ። ናተይ ነጊረኪ ይፋል እያ፣ ካልኣይቲ ይፋል ማለት እዩ። ኣነ ሰኒ እየ ዝበኪ። ስለዚ ክልተ ይፋል ሓንቲ ሰኒ። እታ ሰኒ ተዋሂባትኪ ዘላ ሕጂ ዝያዳ ጻዕርላ፣ ከም ሞራል ወሲድኪ በርትዒ። ሕራይ፣ ሽም መን ክንብል? ሽመይ ሄርሞን። መን? ሄርሞን። ሄርሞን። ሄርሞን መን? ሄርሞን ገብረመድህን። ለካ ሄርሞን ናይ ኣዋልድ ሽም እውን ክኸውን ይኽእል እዩ ማለት እዩ። እወ። ኦኬ፣ ጽቡቕ ጽቡቕ። ሄርሞን፣ እንታይ ሒዝኪ ቀሪብኪ ኣለኺ? ናይ ሜዳ ናይ ጓል ኣንከረ ብሩህ ገጽ ክትብል። ትደርፊ ዲኺ? ተመክሮ ኣለኪ ድዩ ቅድሚ ሕጂ ዋላ? እወ፣ ተመክሮ ኣለኒ። ኣበይ ትደርፊ? ኣብ ጉጅለ ባህሊ ሰነድ ነይረ ማለት። ጉጅለ ባህሊ? ሰነድ። ሰነድ። ጓይላ ኢኺ ትደርፊ ኩሉ ግዜ? እወ፣ ዝኾነ ፍትን እየ። ኦኬ፣ ሕራይ ድሓን ክንሰምዓኪ እንታይ ሒዝኪ መጺኺ ዘለኺ? ኤረትርያ ባባ፣ ኤረትርያ ባባ፣ ደርጊ ነብር ኣምብላ ሸባባ። ጉልቡቦ ማዕሚደ፣ ጉልቡቦ ማዕሚደ፣ ደርጊ ብን ኣታ ሳሕል ማዓስከር ሊደ። ኦ ደርጊ ምስል ሰዴቱ፣ ሰውረት ለብደ ፈረራ፣ ሰውረት በደ መስለዩ፣ ላትበገሰ ኣስቀራ፣ ዲብ ጋድ ሞታት ሰዋሕል፣ ላማ ሞታ ይቀብራ፣ ላማ ሞታ ይቀብራ። ስራይ ምድር ወሓርብ፣ እብ ሓጠረት በገሳ፣ ዘማች እንደ ትሃርብ፣ ዲብ ጋድ ሞታት ሸደታ፣ ኣጽዋራት ኣለኸፈ፣ ላማ ሞታ ይቀብራ፣ ላማ ሞታ ይቀብራ። ሕራይ ሄርሞን፣ ድምፂ ኣለኪ፣ ድምፂ ኣለኪ ጥራሕ ዘይኮነስ ጥዕና ዘለዎ ድምፂ ኣለኪ። ግን ኣብቲ ኣጠቓቕማ ማይክሮፎን ብልሓት ክትገብሪ ኣለኪ። ኣብ ላዕሊ ገጽ ክትውንጨፊ ከለኺ ኣርሕቕ ተብልዮ፣ እዝኒ ሰብ ከይወግእ ምእንቲ። እዝኒ ሰብ እንድሕር ተወጊኡ ኸኣ ኣብ ክንዲ ባህ ኢልዎ ዝሰምዓኪ እቲ ሰብ ይሽቑረር ማለት እዩ። ስለዚ ሃህ ኣቢልካ ምውጻእ ጥራሕ ዘይኮነ እቲ ድምጺሲ ክትኣልዮ እውን ኣለካ ማለት እዩ። ድምጽታት፣ ደርፍታት ላዕሊ ኣለዎም፣ ታሕቲ ኣለዎም፣ ማእከላይ ኣሰራርዓ ኣለዎም። ሓቀይ? ሕጂ ታሕቲ ክትደርፍ ተኾንካ ኩሉ ግዜ ማይክሮፎን ክተቕርቦ ኣለካ፣ እቲ ፊደላት፣ እቲ ቃላት ክስማዕ። ማእከላይ ካብኡ ቁሩብ ፍንትት ተብሎ። ዝለዓለ ብራኸ ትወጽእ እንተለኻ ግን ማይክሮፎንካ እንታይ ክትገብሮ ኣለካ? ካብ ኣፍካ ፍንትት ክተብሎ ኣለካ። ዝተዋህበኪ ምኽርታት ኣብ ግምት ኣእቲኺ እንድሕር ሰሪሕኪ፣ ኣነ እስኪ ደሓን ብምሉእ ልበይ እኳ እንተደይኮነስ ሰኒ ክህበኪ እየ ከም ሻሙ። እወ፣ ማለትሲ ኣሎ እቲ ጽባቐ ቁሩብ ኣብቲ ውሽጢ እቲ ናይ ድምጺ ኣጠቓቕምኡ እዩ ጠፊእዋ ዘሎ። ስለዚ ኣነ እውን ኣብ ካልኣይ መድረኽ ክሪኣ ደልየ ሰኒ ሂበያ ኣለኹ። ዋላ ኢፋል ተበልኩ ሓሊፍኪ እንድኺ፣ ግን ክትምልኢ ኸኣ ዝያዳ ክትተባብዒ፣ መሊእኻ እኮ ጽደቕ እዩ ዝበሃል። ሳልሳይቲ ሰኒ። ሰላማት። ከመይ ውዒልኩም? ከመይ ውዒልካ? መስገና። ደሓን ዶ? ጽቡቕ። ጽቡቕ። ሰላም እዩ፣ ሰላም። ኣረ፣ ድሕሪ ጽቡቕ ኣይትሕተት እዩ። ሽምካ? ኢዮብ ኪሮስ። ኢዮብ፣ ከመይ ኢኻ? ኣብ ስነ ጥበብ ትነጥፍ ዲኻ? እወ፣ ኣብ ስነ ጥበብ እነጥፍ እየ። ኣብ ምንታይ? ኣብ ደርፊ፣ ሙዚቃ፣ ክራር ሃርም። ሕጂ ከመይ እዩ? ጽቡቕ ድዩ ወላ? ጽቡቕ፣ ጽቡቕ ተዳልየ መጺአ ኣለኹ። ስለዚ እሞ ጽቡቕ ኣስምዓና። ዝተኸልናያ ዕምበባ ፍቕሪ፣ ፍቕሪ፣ ፍሪኣ ካብ በሰለ መርዓናን ደርዓናን ኮይኑ ፍቕረይ ናይ ኣበባና ዕለት። ኣብ ቦኽሪ ሌላና ፈለማ ክንራኸብ ብዛዕባ ፍቕርና እውን ናይ ኣበባና ዕለት። ኢዮብ ኪሮስ፣ እዚኣ ናጻ ኮይንካ ትደርፋ እያ። በርከ ግዜ ትሕሉ ኣይትሕሉን ኣይተምዝነካን እያ። ናይ ጎረሮ ሰሚዕናያ ኣለና። ሕጂ ካልኣይቲ ሕጽር ኣቢልካ። መፍትሕ ልበይ ኣበይ ከ ረኺብክዮ? ውሽጢ ልበይ በናይ ኣቲኽዮ? ኣብ መንፈሰይ ብልክዕ ተሰሪትኪ፣ ኮፍ ኢልክዮ መንበርኪ ኣጣጢሕኪ። ኣብ መንፈሰይ ብልክዕ ተሰሪትኪ፣ ኮፍ ኢልክዮ መንበርኪ ኣጣጢሕኪ። ብፍቓድኪ ዝነገስኪ፣ ኣካላተይ ዝወረስኪ፣ ኮፍ በልዮ ኣጣጢሕኪ ነጻ ኢኺ። ብሃንደበት ወሪርክኒ፣ ብዘይ ኲናት ስዒርክኒ፣ ሃለዋተይ ጠፊኡኒ ፍረ ወይነይ። ኣላላ። ኢዮብ ኣለካ፣ ጽባቐ ኣለካ፣ ኣብቲ ኣደራርፋ ጽቡቕ ኣለዎ። ሕጂ እንታይ እያ እታ ዘላ ጸገም? ስቕ ኢልካ ክትደርፍ ዘለካ፣ ክትቆጻጸሮ የለኻን ጎረሮኻ ናትካ። ሕጂ ጽቡቕ ጥራሕ ዘይኮነ፣ ናይ ጽቡቕ ጽቡቕ እዩ ጽቡቕ ክንብል ተኾይናሲ፣ ኣብ ከምኡ ክንመጽእ። ሕጂ ኣነ ደሓን እዩ፣ ብዞም ብጾተይ ተሰማሚዐ ደሓን እዩ፣ ግን ዝያዳ ኣብቲ ምቁጽጻር ክሰርሕ ይላቦ። ኣብቲ ህርመት ብዙሕ ጌጋ ኣይረኸብኩልካን ኣለኹ። ብዙሕ ጻዕሪ ክሓተካ እዩ። ኣነ ንእሽተይ ስክፍታ ዘለኒ ኣብቲ ሕብሪ ናይ ድምጽኻ እዩ። ኣብ ላዕሊ ቀጢኑኒ፣ ቀጢን እንድሕር ኮይኑ፣ ተፈጥሮኻ ተኾይኑ፣ ገለ ብሓንሳእ ክትፈልጦ ሕጂ ጸጋሚ እዩ። ግን ኣብኡ ንእሽተይ ሕቶ ምልክት ኣላ። ንሕማቕ ማለተይ ኣይኮንኩን፣ ግን ክመሓየሽ ዝኾን ይኽእል ይኸውን፣ ወይ ናይ ቴክኒክ ጉዳይ ድዩ፣ ወጋኢ ድኸውን ደሎ? ብዝኾነ ኣነ እውን ካልኣይ መድረኽ ክርእየካ ኣይጸልእን። ስለዚ ኣይጸልእን ማለትሲ ሓንቲ ሰኒ ወሲድካ ኣለኻ ማለት እዩ። እወ፣ ኣነ እውን ደሓን ኣብቲ ካልኣይ መድረኽ ክረኽበካ ደልየ፣ ስለዚ ሰኒ ሂበካ ኣለኹ። ሕጂ እንታይ እዩ፣ እቲ ምሕላፍ ሓሊፍካዮ ኣለኻ። ሕጂ ሰለስተ ሰኒ ከይሂበካ ሓሊፍካ ኣለኻ። ዝጎድል ከኣ እንተመሊእኻ ኣብ ዝመጽእ፣ እንሻላ ሰኒ ይብል። ሕጂ ግን ኢፋይላ ግን ሓሊፍካ ኣለኻ። ሰላማት፣ እንቋዕ ብደሓን መጻኻ። እንቋዕ ደሓን ጸናሕኩም። ሽም መን ክብል? ሳሙኤል። ሳሙኤል መን? ሳሙኤል ተስፋልደት። ኣረ ሳሙኤል፣ እንታይ ቀሪብካልና ኣለኻ ወይ እንታይ ሒዝካ መጺእኻ? ኦኬ፣ ኣነ ብቋንቋ ብሌን ብሌና ትብል ሒዘ እየ መጺአ ዘለኹ። ጽቡቕ፣ ጽቡቕ ተዳሊኻ? እወ፣ ተዳልየ ኣለኹ። ደሓን ድዩ ዋላ ጽቡቕ? ጽቡቕ፣ ጽቡቕ። ካብ መጠን ንላዕሊ? ካብ መጠን ንላዕሊ ሕልፊ ኣሎ። ጽቡቕ፣ ጀምር። ሰራበበኩፊኹ ትንብረኩማ ብሊና፣ እቴራልንሊ ፈርዳኹልካ ሚና፣ ድጌ ትላገሸሪ ሽኹሽ ታኽድክኒና፣ ጭመዊት ግን ኩሞዳይ ላርሌን ኣዋንስኖ ኣዊል ኣረርስኒና። ሰፍለልትኹም ብሊና ኩጀረቤ ክቢኹን፣ ሰፍለልትኹም ብሊና ኩጀረቤ ክቢኹን፣ ፍለዳርብ ኣጀርበብ እወት ሓመደይፊኹን፣ ነበኺስ ግራራ ኩድጎሊቱ ኪኹን፣ ሻምሲ ገረስ ነቢኹን። ወብሊና ይድ ኩዲ ኣዊል ኣረርስኒና ላገሽ ኮንጊና። ወብሊና ይድ ኩዲ ኣዊል ኣረርስኒና ላገሽ ኮንጊና። ይከው ካብራነ ቁራር ቃሪር ሰንሒታ፣ ይከው ካብራነ ቁራር ቃሪር ሰንሒታ፣ ወረቋል ነክብ ይኹን ኣካነ ዊል ዋኒታ፣ ከረን ገምረ ድዊል ድውየ ክለበኪ ወንቲ ኽርኮ ድዊታ። ሳሙኤል፣ እቲ ዘቕረብካዮ ደሓን እዩ። ጽቡቕ ዘይኮነስ ደሓን እዩ። እንታይ እዩ፣ ቅኒት ኣሎ። ካብ ቅኒት ትወርድ ኣለኻ። እታ ቁሩብ ደሓን ዘብላ ኸዓ እንታይ እዩ፣ ኣብቲ ናይ ብሌን እቲ ለሃጃ ጽቡቕ ዝሰምዓልካ ኣለኹ፣ ግን ምሉእነት እዩ ኣይረኸብኩሉን። እምበር ጽቡቕ እዩ፣ ክትዓቢ ትኽእል ኢኻ። ሓደ ሓደ ጽቡቕ ነገራት ስለ ሰማዕልኩልካ ግጥሚ ክተጽንዖ ኣለካ። እቲ ቅኒት ትመርጾ ዘለኻ ኸዓ ንታሕትን ንላዕልን ከም ድላይ ዘገላብጠካ ዓይነት መፍትሕ ናይ ሙዚቃ ክትመርጽ ኣለካ። ከምዚ ብኽሻታት ስኒ ገለ ኣይኮነን። ከምዚ ግን ሕማቕካ ኣይኮነን። ሕጂ እንታይ እዩ፣ ጥበብ፣ ብልሓት ከድልየካ እዩ፣ እዚ ዝቕጽል መድረኻት ማለት እዩ። እቲ መሰረታዊ ዝኾነ፣ ኣነ እውን ብወገነይ ኣለካ እየ ዝብል ካብ ዝሰማዕኮ፣ ግን ዝያዳ ሰሓብነት፣ ዝያዳ ስራሕ ከተርኢ ክትክእል ኣለካ። ብሉጽ ዝኾነ ኣቀራርባ ካብዚ ሒዝካዮ ዝመጻኻ። ኣነ ናተይ ስኒ እዩ እቲ ውሳነ። ናይ ብሌን ደርፊ ትፈልጥ እንዴ? ንፉዓት ኣለዉ። ስለዚ ዝያዳ ካብኦም ሓቲትካ ክትመጽእ ደልየ። እታ ጽቡቕቲ ዘላ ኣማዕብላ። ናተይ ኢፋል እያ። ቴንክ ዩ፣ ቴንክ ዩ፣ የቐንየለይ። ስለዚ ሰኒ ሂበካ ዘለኹ፣ ተዳሊኻ ክትመጽእ። የቐንየለይ፣ ቴንክ ዩ። ዝኸበርኩም ተዓዘብትና፣ ተመሊስናኩም ኣለና። ውድድርና ከመይ ኣሎ? ተወዳደርቲ ዞባ ማእከል ከመይ ረኺብኩሞም? ብደርፊ እኮ ኣዝዩ ደስ ዘብል ውጽኢት እዩ። እምበኣርከስ፣ ሕጂ ዝቕጽል ውድድር ናይ ትልሂትን ምልከት ያታዊ መሳርሒ ሙዚቃን እዩ። እዚኦም ከ ምድላዋቶም ከመይ ይመስል? በሉ፣ ንምሉእ ምክትታል ናብ ቦታ ውድድር ከሰጋግረኩም እየ። የሕጽር ኣቢልካ ሽምካ፣ ካበየናይ ኮሌጅ ከም ዝመጸኻ፣ ምስ ነብስኻ ኣላልየና። በረኸት ገብረሃይማኖት ካብ ኮሌጅ CHS ኤንድ ሎው ማለት እዩ፣ ሎው። ሕራይ በረኸት፣ እንታይ ሒዝካልና ቀሪብካ ኣለኻ? ናተይ ያታዊ ትግርኛ ማለት፣ ያታዊ ትልሂት ወይ ኩዳ ኣረዛ ንብሎ ማለት። ሕራይ በል ክንሪኤካ ተቐሪብና ኣለና ንሕና ኸኣ። ወዲ ዓምባረ ጓይላ ልበይ መሱ ዘሊላ። ከበሮ ሒዙ ዲኖ ንልበይ ፈታተኖ። ከበሮ፣ ከበሮ፣ ከበሮ። ፍቕሪ ቀሊል ኣይኮነን፣ ሃነን ኢለሉ ሃነን። ሓደ ጎበዝ ሒዙ ዛውነየ፣ ልበይ ዶ ኸውን ዋላ ንዓይነየ። ናኸሎ ባዕሉ ኣነ ተኸይከውን፣ ናኸበሮ ሓዘን ንኸውን። ለለለለይ፣ ለለለለይ። ሃለለ ልበይ፣ ሃለለ ልበይ፣ ሃለለ ልበይ፣ ዘለለ፣ ዘለለ ልበይ፣ ዘለለ ልበይ፣ ዘለለ ልበይ፣ ሃለለ። ናይ ትግርኛ ሳዕስዒት ኣብ መንኮብ እምበር ኣብ ናይ ኣፍ ልቢ ምንቅስቓስ ኣይኮነን። ናትካ ዝበዝሕ ክፋል ኣብቲ ድርብ ክትገብሮ ዝጸናሕካ ግን ኣብ ኣፍ ልቢ ዝወረደ ወይ ከዓ ኣብዚ ናይ ቸስት ከባቢ ዝግበር ሳዕስዒት እዩ። ብሓፈሻ ግን ኣነ ነዚ መድረኽ ብቑዕ ኮይኑ ኣይረኸብኩዎን። ፍሉይ ክእለት ኣብቲ ምንቅስቓስ ናይ መንኮብካ ከም ዘለካ ተዓዚበ። ነዊሕ ትሬኒንግ እንተጌርካ ኸኣ ካብዚ ንላዕሊ ፍሉይ ዓይነት ናይ መንኮብ ምርኢት ንበይኑ ርእሲ ዝኸኣለ ምርኢት ከም ተቐርብሲ እተኣምነ ኣይጸላእኽዎን። Thank you። ሕራይ በረኸት፣ ተጠቒምካለን ዘለኻ ኣከዳድና ምስታ ዝገበርካያ ሳዕስዒት ዝኸዳ ኣይኮናን። እቲ ዘቕረብካዮ ሳዕስዒት ግን ወንኻን ትልሂትካን ኩሉ ጽቡቕ እዩ። እስኻ ዘይሓለፍካ መን ክሓልፍ? ተረዲእካኒ? Thank you፣ thank you። ግን ናተይ ቀዳመይቲ ሰኒ ሂበካ ኣለኹ። Thank you፣ thank you፣ thank you። ካልኣይቲ ሰኒ። Thank you፣ thank you፣ thank you። ናተይ ይፋል እዩ። ናርዶስ ተስፉ ካበይ? ካብ ኮሌጅ ጥበባትን ማሕበራዊ ስነ ፍልጠትን ዓዲ ቀይሕ። ጽቡቕ። እንታይ ዓይነት ሳዕስዒት ኣዳሊኺ? ኩዳ ናይ ኣዴታትና። ኩዳ ናይ ኣዴታትና። ኣዎ። ጽብቕቲ ቁመት ስየለይለይ፣ እንተ ዘይርእየክስ የለን ቀልበይ ወይ። ፍርይቲ ዓይኒ ናይዛ ልበይ፣ ገለ ኮይነ ሎምስ እንድዐለይ ወይ። እዚ እውን ኣይጥፍእ እዛ ልበይ ስውር፣ ንስኺ ዘይብሉስ ይብለኒ ሕውን። ዝላለላለይ ዝላለ ዓቢለ እንታየ ዝኾኖ፣ እሰብለይ እንዶ ስውንዋኖ ኣለኹ በለኒ ዘይትምነው። ስርርይ ድርይ ስርርይ ፍቕርኺ ሕውስ ናብዛ ደመይ፣ በጃኺ በጃኺ ሕሰብለይ ሓንሳእ ክርእየኪ ነዛ ዓይነይ። ሕለፊ ሕለፊ ናብቲ ሩባ መጸኪ ኣለኹ ወዛም ንዕባ። ሕለፊ ሕለፊ ናብቲ ሩባ መጸኪ ኣለኹ ወዛም ንዕባ። ኣቲ ወዛም፣ ኣቲ ወዛም፣ ዘይትወጽእ ብግዳም። ኣቲ ወዛም፣ ኣቲ ወዛም፣ ዘይትወጽእ ብግዳም። ኣቲ ሒለይ፣ ኣቲ ሒለይ፣ ብፍቕርኺ ኣነ ጽለል። ኣቲ ወዛም፣ ኣቲ ወዛም፣ ዘይትወጽእ ብግዳም። ኣቲ ወዛም፣ ኣቲ ወዛም፣ ዘይትወጽእ ብግዳም። ኣቲ ሒለይ፣ ኣቲ ሒለይ፣ ብፍቕርኺ ኣነ ጽለል። ናይ ዝበላኒ ትማሊ እልክየ፣ ናይ ዝበላኒ ትማሊ እልክየ፣ ማዕተብ ንኽሳድኪ ሽቦ ንኢድክየ፣ ወዛብ ኩሕለይቲ ሰሓቢት ልበየ፣ ፍልይቲ ካብ ኩለን መሳጢት ልበየ። ሒለለይ ወለላ፣ ጥራሽ ነይርሕቀኪ ኣብቲ ስኒ ጸባ። ንዕባ፣ ንዕባ፣ ወዛመይ ንዕባ፣ እዛ ልበይ ትፍእ ሓዝኒ ንዕባ። ኣቲ ወዛም፣ ኣቲ ወዛም። ኣብ ድርብ ምስ መጻኺ ውዒኺ። ምውዓይ ናይ ኣዴታት ዘይኮነስ ምውዓይ ናይ መንእሰያት። ስለዚ እቲ ዝንቕ ኣብ ግምት ኣእትውዮ ኢኺ። ብምድብ ክትስዕስዒ እንተኽኢልኪ ሳዕስዒትኪ ኣነ ፈትየዮ ኣለኹ። እታ ክሳድኪ ጥራሕ ምሬት ተብዝሕያ እምበር፣ ካሊእ በዛ ነብሰይ የቐንየለይ ጥራይ ዝብለኪ። ኩሉ ግዜ እቲ ዘለካ ተውህቦ ከመይ ጌርካ ትጥቀመሉ ምፍላጥ እቲ ኣገዳሲ ነገር እዩ። ንኹሉ ነገር ብምዕሩይ እንተ ደኣ ተጠቂምካሉ፣ እቲ ብልጫኻ መሊሱ እዩ ብልጫ ዝበካ። ንሎሚ ናተይ ውሳነ ሰኒ እዩ። ሰኒ። ሳልሰይቲ ሰኒ። ኣረ፣ እንኳዕ ደሓን መጻኻ። እንታይ እስከ እናመጻኻ ንዓፋር እዩ ዝመስል እሞ፣ እንታይ ዓይነት ሳዕስዒት እዩ? እወ፣ ካብ ብሄረ ዓፋር ኮይኑ ሰለስተ ዓይነት ሳዕስዒት ማለት እዩ። ሆራ፣ ደበል፣ ከይከይ። ሰለስቲኦም ብሓንሳብ ተቓሊልካዮ። እወ። እሞ ጽቡቕ ተዳሊልካሎም ንሰለስቲኦም? እወ። ጽቡቕ፣ ንሪኦ። ጀሚር ትኽእል ኢኻ። ኣረ። እተን ሳዕስዒታት ቁርጽ ቁርጽ ኣቢልካየን ብንጹር። በኹራ ሕጂ ወላ ሓንቲ ከይትረኣየት መጀመርታ ጅምር ኣቢልካ ብኣገርካ ኣቋሪጽካያ። ብደበል ወዲእካ ብምልኡ። ከይከይ ወዲእካ ከምኣ። እቲ ከይከይ ዝገብሮ ዓይነት ዝላ ምንቅስቃስ ንባል ንላዕሊ ዘሎ ጽቡቕ ኣይኣምጻእካዮን። ወላ ኣብቲ ደበል ንባዕሉ ናይ ሓይሊ ስራሕ ስለ ዝኾነ ኣብኡ ቁሩብ ደኺምካ እኒኣ። ብሓፈሻ ግን እንታይ ኩሉ ግዜ ክትቀርብ ከለኻ ንውድድር ሓንቲ ተድምዐካ፣ እዚኣ እየ ደድምዐላ ኢልካ መሪጽካ ክትቀርብ ከኣ እቲ ናይ ምውሳን ዘድልዮ ጉዳይ ኮይኑ ረኺበዮ ኣነ። ሳዕስዒትን ሙዚቃን ተፈላልዩ፣ እቲ ዘቕረብካዮ ሳዕስዒት እውን ልክዕ ኣይኮነን። ወላ እዚ ኣብ ርእስኻ ጌርካዮ ዘለኻ ጨርቂ እውን ናቱ ትርጉም ኣለዎ። ኣብቲ ዝግብኦ ንመርዓዊ ወይ ኣብ ግዜ ደርደር ክኸውን ከሎ ጥራሕ ክግበር ኣለዎ እምበር ኣብ ዝኾነ ትልሂት ብኸምኡ ኣይቀርብን እዩ። ስለዚ ኣይትሕመቕ። ንሎማዓንቲ ናተይ ውሳነ ክጅምር፣ ይፋል እያ ናተይ ውሳነ። ናተይ እውን ይፋል እያ ንሎማዓንቲ። ከይከይ ዝገብሮ ዓይነት ዝላ ምንቅስቃስ ንባል ንላዕሊ ዘሎ ጽቡቕ ኣይኣምጻእካዮን። ወላ ኣብቲ ደበል ንባዕሉ ናይ ሓይሊ ስራሕ ስለ ዝኾነ ኣብኡ ቁሩብ ደኺምካ እኒኣ። ብሓፈሻ ግን እንታይ ኩሉ ግዜ ክትቀርብ ከለኻ ንውድድር ሓንቲ ተድምዐካ፣ እዚኣ እየ ደድምዐላ ኢልካ መሪጽካ ክትቀርብ ከኣ እቲ ናይ ምውሳን ዘድልዮ ጉዳይ ኮይኑ ረኺበዮ ኣነ። ሳዕስዒትን ሙዚቃን ተፈላልዩ፣ እቲ ዘቕረብካዮ ሳዕስዒት እውን ልክዕ ኣይኮነን። ወላ እዚ ኣብ ርእስኻ ጌርካዮ ዘለኻ ጨርቂ እውን ናቱ ትርጉም ኣለዎ። ኣብቲ ዝግብኦ ንመርዓዊ ወይ ኣብ ግዜ ደርደር ክኸውን ከሎ ጥራሕ ክግበር ኣለዎ እምበር ኣብ ዝኾነ ትልሂት ብኸምኡ ኣይቀርብን እዩ። ስለዚ ኣይትሕመቕ። ንሎማዓንቲ ናተይ ውሳነ ክጅምር፣ ይፋል እያ ናተይ ውሳነ። ናተይ እውን ይፋል እያ ንሎማዓንቲ። ሰለስተ ይፋል ረኺብካ ኣለኻ። ኣጆኻ ኣይትሕመቕ፣ ንዓመት ጥራይ እዩ። ቴንክስ። እንኳዕ ብደሓን መጻኹም። እንኳዕ ደሓን ጸናሕኩም። መጀመርያ ሽምኩም፣ ካበየናይ ኮሌጅ ምዃንኩም ከተላልዩና። እሺ፣ ኣነ ኣዳም ተኽለዝጊ እበሃል፣ ኣማኑኤል ገብረ መስቀል እበሃል፣ ካብ CHS። ሕራይ፣ እንታይ ሒዝኩም መጺኹም ኣለኹም? ሂፕ ሆፕ። ኦኬ፣ ክንርእየኩም ተዳሊና ኣለና። ተውህቦ ኣለኩም ማለት እቲ ናይ ኣካላትኩም ምትዕጻፍ ብጣዕሚ ጽቡቕ እዩ። ክልተ ከዋኽብቲ ኢለኩም ኣለኹ፣ ይኣኽለኒ። ቁሩብ ቀጽል። ተቐሪብካ። ተዳልየ ኣለኹ ይብል ኣነ። ሕራይ እሞ ኣስምዓና። ሕራይ ቢንያም፣ መጀመርያ እታ ክእለትካ ፍሉይ ክእለት እዚ ትገብሮ ዘለኻ ዝኾነ ሰብ ክራር ዝፃወት ዝገብሮ እዩ። ፍሉይ ክእለት ናይ ያታዊ መሳርሒ ብቕዓትካ ተርእየሉ መድረኽ እዩ ነይሩ፣ ኣይተጠቐምካሉን። ኣብ ውሳነ ክንኣቱ ብወገነይ ብቑዕ ኣይኮነን። ይፋል። እወ፣ ተገሊጹ እንድዩ። ነቲ ውድድር ዝምልከት ስራሕ ሒዝካ ኣይቀረብካን። ናተይ እውን ይፋል እያ። ናተይ እውን ከምኡ ይፋል እያ። ዝኸበርኩም ተዓዘብትና፣ ውድድርና ከመይ ጸኒሑ? በሉ፣ ንሎሚ ዝበልናዮ ውድድር ኣብዚ ክንዛዝም ኢና። ዝመጽእ ዘሎ ሰሙን ኣብ ካልእ ዞባ ምስ ካልኦት ተወዳደርቲ ክኾን ምርኻብና። ክሳብ ሽዑ ሰላም ወሰናይ። ቻው።